السلام عليكم ورحمة الله وبركاته، وصلى الله على نبينا محمد وعلى آله وصحبه أجمعين. ክቡራት ሰማዕትና ከመይ ትኾኑ? እንኳዕ ናብዚ ሰሙናዊ ዝኾነ መደብና፣ መደብ ሩቅያ ሸርዕያ ወይ ከዓ ስሕርን ዓይንን ሕክምንኡን ዝብል ማለት እዩ። እንኳዕ መጻኩም። ከምኡ እውን ሓውና ሸኽ ኣቡ ሓኒፋ ብቪድዮ ኮል ምሳና ኣሎ። ኣቡ ሓኒፋ፣ ትሰምዓ እንተለኻ ከመይ ቀኒኻ? السلام عليكم ورحمة الله وبركاته. وعليكم السلام ورحمة الله تعالى وبركاته. ኣደምሶን፣ يا مرحبا، أهلا وسهلا. ከምኡ ድማ እቶም ክቡራት ተኸታተልትና ሰላምታ ናይ ልበይ ከቕርበሎም ፈቱ ማለት እዩ። السلام عليكم። وعليكم السلام ورحمة الله وبركاته. ንዓኻን ንኩሎም ሰማዕትና ንኩላትና ማለት እዩ፣ እንኳዕ ሓጎሰና ንብል ነዚ ናይ ሬድዮ ሰላም ዝነበረ ንሓደ ዓመት ዳርጋ ሕጂ ናብ ቴሌቪዥን ተቐይሩ፣ ብቴሌቪዥን ኣብ ኩሉ ቦታ ክሪኦ ብምጅማሩ ንኩላትኩም እንኳዕ ሓጎሰኩም እንዳበልኩ፣ ኣብ ኩሉ ቦታ ኮንኩም ነዚ ትከታተሉ ዘለኹም፣ እንሻኣላህ ካብቶም ተኸታተልቲ ክትኮኑን፣ ኣብ ሬድዮ ሰላም ወይ ከዓ ኣብዚ ሰላም ቲቪ ሕጂ ኮይኑ ዘሎ ማለት እዩ። ሰላም ቲቪ ብዙሕ ተስተፊድዎ፣ ብሕልፊ ብሃይማኖትኩም ወገን ሕቶታት ዘለኩም ኩነታት ናይ ዲንኩም ክትሓትሉ ትኽእሉ መድረኽ ስለ ዝኾነ ኩላትኩም ኣብዚ መድረኽ እዚ ክትሳተፉን ክትሰምዑን ክትከታተሉን ይዕድመኩም፣ ይላበወኩም ማለት እዩ። ናትኩም ቴሌቪዥን እዩ። ትግርኛ ዝሰምዕ ዘበለ ኩሉ ካብዚ ክጥቀም ይኽእል እዩ። ናብ ናይ ሎሚ መደብ እንድሕር መፂና፣ ናይ ሎም መዓልቲ መደብና፣ ከምቲ ኣብ ኣርእስቲ ትሪእዎ ዘለኹም ማለት እዩ፣ ብዛዕባ ናይ ሕማማት፣ ዝተፈላለዩ ሕማም ገሊፅና ነርና። ናይ ሎሚ እቲ ቀንዲ ንዛረበሉ ጉዳይ ማለት እዩ፣ ስሕርን ወይ ሓሰድ ወይ ከዓ ዓይኒ፣ እዚ ብምሉኡ ማለት እዩ፣ ኣብ ልዕሊ ሓዳር ወይ ከዓ ኣብ ልዕሊ ሰብኣይን ሰበይትን ዘምፅኦ ፀገም፣ ብፍላይ ኣብ ልዕሊ ሰብኣይን ሰበይትን ክንብል ከለና ኣብ ልዕሊ ሓዳር ክንብል ሓይሽ። ምክንያቱ ሓዳር ነቶም ኣቆልዑትን ነቲ ኣብኡ ዘሎ ኣባላት ናይታ ቤተሰብ ዝኾኑ፣ ንኩሉ ዘጠቓልል ስለ ዝኾነ ማለት እዩ። ስለዚ ናይ ሎም መደብና እውን በዚ ኢና። ዝኾነ ሰብ ግን ኣብዚ ርእይቶን ሓበሬታን ወይ ከዓ ዝኾነ ዓይነት ሕቶ እንተ ኣለዎ ኮይኑ፣ 00447947831417 ብዋትስኣፕ ክትረኽቡና ትኽእሉ ኢኹም። ብዝበለፀ እውን፣ ምናልባት ቀጥታ ክትሓቱ ትደልዩ ብናይ ፌስቡክ መሰንጀር ነዳልወልኩም ኣለና። ብኡ ጌርኩም እውን ቀጥታ ናይ ምሕታት፣ ማለት እንታይ ሽሙ ክኸውን ምእንታን፣ ቀሊል ክኾነልኩም ምእንታን፣ ንዝመፅእ ዘሎ ግዜ እንሻኣላህ ከነዳልዎ ኢና። እምበኣር ኣቡ ሓኒፋ፣ ናይ ሎሚ ኣብ መንጎ ሰብኣይን ሰበይትን፣ ብፍላይ ድማ ብፍላይ ኣብ ናይ ሎሚ እንተተዛረብና፣ ምናልባት ናይ ቆልዑት፣ ናይቲ ቤተሰብ ኣባላት ክንዛረበሎም ንኽእል ኢና ካልእ ግዜ። ግን ሕጂ ብፍላይ ኣብቶም ሰብኣይን ሰበይትን ክልቲኦም ነዚ ሓዳር እዚ ንምብታን ካብ ዝግበሩ ነገራት ሓደ፣ ብፍላይ ኣብቲ ንሳቶም ዝራኸብሉ ግዜ ማለት ከም ሰብኣይን ሰበይትን ኮይኖም እሞ፣ እቲ ሰብኣይ ኣብ ልዕሊ ሰበይቱ ዘለዎ ግደን ንሳ ኣብ ልዕሊኡ ዘለዋ ግደን ክልቲኡ እዚ ነዚ ናይ ምቑራፅ ማለት እዩ። እዚ ነገር እዚ ንኸይከውን ብምግባር ካብ ዝተፈላለዩ ነገር ንምልጋስ ማለት እዩ። ቀዳማይ እቲ ዓብዪ ነገር ካብቲ ንሳቶም ሰብኣይን ሰበይትን ኮይኖሞ ዘለዉ ብሓንቲ ስድራ፣ ንሳ ንዕኡ ክዳን ትኾኖን ንሱ ድማ ክዳን ዝኾናን፣ ናብ ካልእ ንኸይከይድ፣ ንሳ እውን ናብ ካልእ ንኸይትከይድ ኣላህ ስብሓነ ወተዓላ ብሓላል ዝገበረሎም ንኸይራኸቡ ዘግብር ማለት እዩ። ብፍላይ ኣብቲ ናይ ጅንስያ ንብሎ ወይ ከዓ ኣብቲ ርክባዊ ግብረ ስጋዊ ርክብ ዝበሃል ማለት እዩ። ኣብዚ በቲ ወድን በታ ጓል ኣንስተይትን ንኸይራኸቡ ዝገብር ብዙሕ እንተኣሽሙ ኣለዉ፣ ሜላታት ዝጥቀሙሉ ሳቶም ማለት እዮም። ብፍላይ እዚ ናብዚ እንድሕር መፂና ዓበይቲ ብዙሓት ሰባት እውን ብጣዕሚ እዮም ዝሽገሩ፣ ቅድሚ መርዕኦም ይኹን ድሕሪ መርዕኦም ማለት እዩ። ስለዚ እዚ ብሓፈሽኡ እሞ እንታይ ማለት እዩ እዚ ተሰሪዩ ክበሃል ከሎ፣ ወይ ከዓ ኣብ መንጎ ሓዳር ገይሮም ክልቲኦም ኣይራኸቡን እዮም እዚኦም ሰባት እዚኦም ክበሃል ከሎ፣ ወይ ከዓ ዝተወሰነ ግዜ ተራኺቦም ድሓር ንሳቶም እውን ደው ዝብልሉ፣ ንሳ ካብኡ ኩሉ ግዜ ትኸስስ ማለት እዩ። ኣነ ከምዚ ኮይነ ሰብኣይ ከምዚ ኮይኑ እናበለት፣ ወይ ከዓ ንሱ እውን ብኣንጻሩ ይኸሳ ከምዚ ኮይነ እናበለት ማለት እዩ። እዚ ብሓፈሽኡ ክንሪኦ ከለና እንታይ እዩ፣ ካበይ እዩ ዝመጽእ፣ ከመይ እዩ እቲ ጉዳይ ንረኣዮ እሞ ምናልባት ድሓር ጥልቕ ኢልና ናብቲ ኩነታት ክንኣቱ ማለት እዩ። ትፈደል ሸኽና። الحمد لله والصلاة والسلام على رسول الله وعلى آله وصحبه ومن والاه. ሰይድና ሙሐመድ ሰለላሁ ዐለይሂ ወሰለም ኣዘንትዮምልና ሓደ ካብቲ ረብል ዓለሚን ስብሓነ ወተዓላ ዝበሎ። ሕጂ ሰይድና ሙሐመድ ሰለላሁ ዐለይሂ ወሰለም ከዘንትውልና እንከሎ ካብቲ ቃላት ናይ ረብል ዓለሚን ስብሓነ ወተዓላ ወይ ድማ ከመሓላለፉልና እንከሎ እዚ ሓዲት ቁድሲ ይበሃል ማለት እዩ። ላኖ ሰለስተ ዓይነት ኣለና እቲ መልእኽቲ ክመፅእ እንከሎ። ቁርኣን እዚ ቃላት ናይ ረብል ዓለሚን ስብሓነ ወተዓላ እዩ ናብ ሰይድና ሙሐመድ ሰለላሁ ዐለይሂ ወሰለም ኣውሪዶሞ። ሰይድና ሙሐመድ ሰለላሁ ዐለይሂ ወሰለም እዚ ቁርኣን እዩ ኢሎም እዚ ኣመሓላሊፎምልና። ኣሎ ካልእ ረብል ዓለሚን ስብሓነ ወተዓላ እቲ ትርጉም ናይቲ ሓደ ነገር ደልይዎ ዘሎ ረብል ዓለሚን ከፍልጠና የፍልጦ ንሰይድና ሙሐመድ ሰለላሁ ዐለይሂ ወሰለም። ሰይድና ሙሐመድ ሰለላሁ ዐለይሂ ወሰለም ድማ የመሓላልፉልና። እዚ እቲ ቃላት ናይ ረብል ዓለሚን ስብሓነ ወተዓላ እዩ፣ ግን ቁርኣን ኣይኮነን፣ ኣብ ደረጃ ናይ ቁርኣን ዝበፅሕ ኣይኮነን። እዚ ሓዲት ቁድሲ። እታ መበል ሳልሰይቲ ድማ እቲ ቃላት ናይ ሰይድና ሙሐመድ ሰለላሁ ዐለይሂ ወሰለም ሓዲት ኢልና ንፈልጦ ማለት እዩ። ሕጂ ብሓዲት ቁድሲ ረብል ዓለሚን ስብሓነ ወተዓላ ኢሉ፣ እኒ ኸለቅቱ ዒባድያ፣ እቶም ናተይ በራዩሲ ትኽ ዝበሉ ገይረ ፈጢረዮም። እቲ ተፈጥሮ ናቶምሲ ቁኑዕ ዝኾነ ጎባጥ ዘይብሉ ካብቲ መገዲ ደልየ ዘለኹ፣ ጠይብ፣ ምስቲ ደልየ ዘለኹ ኣብኣቶም ትኽ ዝበለ። ግን እቶም ሸጣውንቲ ነዞም ሰባት እዚኣቶም ነቶም በራዩ ኣነ ከምዚ ገይረ ፈጢረዮም ዘለኹ ከውፅእዎም ካብቲ ኣገባብን ካብቲ መንገድን፣ ጠይብ፣ ይፍትኑ። እሳቶም እዮም ድማ ነቲ ተፈጥሮ ናይቲ ወዲ ሰብ ቀይሮሞ ብልና ማለት እዮም። ሰይድና ሙሐመድ ረብል ዓለሚን ስብሓነ ወተዓላ ኣብታ ዘውርየልና ሰይድና ሙሐመድ ሰለላሁ ዐለይሂ ወሰለም፣ እኒ ኸለቅቱ ዒባድየ ሑነፋ ፈጅታለትሁም ሸያጢን፣ እቶም ሸያጢን ኣውፂኦሞም ካብቲ እንታይ ዝበሃል ናቶም ማለት እዩ። ሕጂ እቲ ሸይጣን እቲ ተራ ናቱ ብህይወትና ከባላሽወና፣ እቲ ጠባይና ክፀያይቆ፣ ካብ ረብል ዓለሚን ስብሓነ ወተዓላ ክርሕቐና፣ እዚ እቲ ዓላማ ናቱ ማለት እዩ። ዝኾነ ነገር እዚኣ ተውህቦ ወይ ናብዚ ዘብፅሖ፣ ጠይብ፣ ናተይ ኢሉ ይግደሰሉ ማለት እዩ። ሕጂ ካብቲ ዝነገሩና ሰይድና ሙሐመድ ሰለላሁ ዐለይሂ ወሰለም፣ ጠይብ፣ ሓንቲ መዓልቲ ኢሎም ዓለይሂም ሰላቱ ወሰላም፣ ሸይጣን እኮ መዓልቲ መዓልቲ እቲ ዝፋን ናቱ እቲ ልዕሊ ማይ፣ ጠይብ፣ ኮፍ ኣቢሉ፣ ንሱ ልዕሊኡ ኮፍ ኢሉ፣ ነቶም ሰራዊት ናቱ ናብ መሬት ይሰዶም ማለት እዩ። ኪዱ በላሽው። ጠይብ፣ ከይድኩም ነዞም ሰባት እዚኣቶም ሲ ከምዚ ከም ዛለበሉ ፀላሕ ነጂ ካብቲ ተፈጥሮ ናቶም ኣውፅዎም፣ ካብቲ ጠባያት ናቶም ኣውፅዎም። ጠይብ፣ ይምለሱ፣ ወፊሮም ይምለሱ። ናይ ኣጋ ምሸት ይመፅእ ሓደ ይብሎ፣ እንታይ ጌርካ? ኣነ ንሓደ፣ ጠይብ፣ ሙሉእ መዓልቲ እንዳታልልኩ እንዳበልኩ መስተ ከም ዝሰቲ ገይረ እዩ። ጠይብ፣ መስተ ሰትዩ። ከቢራ ምን ኣልከባኢር፣ ዓብዪ ዘንቢ። ፈብሎ ንስኻ ዋላ ሓንቲ ይገበርካ። እቲ ሓደ መፅእ፣ እንታይ ጌርካ ንስኻ? ንሓደ፣ ጠይብ፣ በቃ ኣርሲነ ኣርሲነ ሓደ ሰብ ከም ዝቐትሎ ገይረ እዩ። ሰብ ከም ዝቐትል ገይረ እዩ። ንስኻ ዝገበርካዮ ዋላ ሓንቲ እንታይ ዝበሃል ኣይኮነን። ናብቲ ሓደ መፅእ፣ ንስኻ እንታይ ጌርካ? ንኽልተ ባኢሰ። ጠይብ፣ ንስኻ ዋላ ሓንቲ። እቲ መጨረስታ መፅእ ሓደ ካብዞም ሸጣውንቲ እዚኣቶም መፅእ ይብሎ፣ ኣነ ኣብ መንጎ ክልተ ሰብ ሓዳር፣ ሰብኣይን ሰበይትን፣ ኣራሲነ ኣራሲነ እቲ ሰብኣይ ከም ዝፈትሓ ገይረ እዩ። ፈቲሕዎ። ብድድ ኢሉ ተሲኡ ይሓቕፎ ይብሎ፣ ከማኻ ዝኣመሰለ ተግባር ሎም መዓልቲ ዝገበረ የለን። ማዕረ ብታሕጓስ ዝኣክል እቲ ሸይጣን እንታይ ገብር ማለት እታ ዘውዲ ናቱ ኣልዕል ኣቢሉ ኣብታ ርእሱ፣ ጠይብ፣ የስፍራ። እዚ ዝኣመሰለ ተግባር እየ ኣነ ደልዮ ዘለኹ። ሕጂ ተመሊስና ቁሩብ ትለይ ንርኣዮ እሞኒ ኣደምሶን፣ ምቕታል፣ ጠይብ፣ ዓብዪ ገበን እዩ። ዓብዪ ካብቲ ዓበይቲ ዘንብታት ረብል ዓለሚን ስብሓነ ወተዓላ ዝኸልከሎ። ምዝማው ዓብዪ ዘንቢ እዩ። ምስታይ ዓብዪ ዘንቢ እዩ። ፍትሒ ኣብ መንጎ ሰብኣይን ሰበይትን እዚ ንሓንሳብ ሓታ ዘንቢ ኣይኮነን። ለኣኑ ክልቲኦም ሰብኣይን ሰበይትን ሪኦማ ሓዳሮም ናብቲ ቅኑዕ ዝኾነ መገዲ ዝኸይድ ኣይመስልን እዩ ዘሎ እዚ ሓዳር እዚ። ስለዚ ዝተሰማሚዖም ንሳቶም ምምክን ይፋትሑ። እቲ ፍትሒ ረብል ዓለሚን ስብሓን ወተዓላ ፍትሒ እዩ ገይርዎ፣ ሓል፣ ሶሉሽን እምበረይ ዘንቢ ይኮነን ንበሎ። ሕጂ ግን ንምንታይ ደኣ ሸይጣን ነዛ ነገር እዚኣ መዓኑ ሙባሕ እዩ፣ ሙባሕ ንምንታይ ደኣ እዛ ሙባሕ ዝኾነት ልዕሊ እቲ ዓበይቲ ዘንብታት ፈትይዋ? ነዚኣ ናተይ ኢሉ ተገዲሱ ነቲ ከምኣ ዝፈጸመ ኣብ መንጎ ሰብኣይን ሰበይትን ኣርሲኑ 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 ከም ዝፋትሑ ዝገበሮም ሸይጣን ኢልዎ፣ ንስኻ ዝበለጽካ ኣብዚኣቶም ከምዚ ዝኣመሰለ ተግባራት የደሊ ዘለኹ ኣነ። እንታይ ማለት እዩ? ሓዳር ሓደ ካብቲ ዓበይቲ ነገራት ረብል ዓለሚን ስብሓን ወተዓላ ምልክት ናይ ክእለት ናቱ ዝገበሮ። ومن آياته أن خلق لكم من أنفسكم أزواجا። طيب፣ ካብቲ ዓበይቲ ምልክታት ናቱ፣ طيب፣ ካባኻትኩም ሲ እቲ ካልኣይኩም ወይ ድማ ዝሳንየኩም፣ ነታ ሰበይቲ ሰብኣይ ፈጢሩላ፣ ነቲ ሰብኣይ ሰበይቲ ፈጢሩሉ ረብል ዓለሚን ስብሓን ወተዓላ፣ لتسكنوا إليها وجعل بينكم مودة ورحمة፣ ቅሳነት ንኽትረኽቡ። ኣብኡ እዩ ድማ ረብል ዓለሚን ስብሓን ወተዓላ እቲ መወዳ፣ ፍቕርን መሓባን ረብል ዓለሚን ስብሓን ወተዓላ ኣስፊርዎ ዘሎ ኣብዛ ሓዳር እዚኣ። እሱ እዩ ዝህብን ብኻልእ ኣይትረኽቦን ኢኻ። ረብል ዓለሚን ስብሓን ወተዓላ ምስ ዝህበካ ህድኣትን ቅሳነትን ኣብ ገዛ፣ ኣብቲ ዓላቃት ደኣልካ ንስኻ ብቅሳነትን ብህድኣትን ተሕልፎ እቲ ህይወትካ ደኣልካ እምበሪ ካብ ረብል ዓለሚን ስብሓን ወተዓላ ክትርሕቕ እንከለኻ እዚ ነገር እዚ ከቢድ ይኾነካ ማለት እዩ። ፈረብል ዓለሚን ስብሓን ወተዓላ ምልክት ናቱ ገይሮ። ንምንታይ? ለኣኑ እቲ ሓዳር ብምንታይ ኢኻ ትኣትዎ? ብኮንትራክት ትኣትዎ። ጠይብ፣ ብዓቕዲ ትኣትዎ። እዛ ዓቕዲ እዚኣ ዓባይ ዝኾነት ዓቕዲ ኣብ ዓይኒ ናይ ረብል ዓለሚን ስብሓን ወተዓላ ምስቲ ካልእ ዓቕድታት ኣብ እስልምና ዝርከብ፣ ኣብ ናይ ንግዲ፣ ኣብ ናይ ሙሻረካ፣ ኣብ ኩሉ ዝተፈላለየ ዓይነት ዘሎ ዓቕዲ ኣብ መንጎ ደቂ ሰባት ዘጽድቕዎ፣ እቲ ረብል ዓለሚን ስብሓን ወተዓላ ሚሳቀን ገሊዘን ዓብዪ ዝኾነ እዩ ዝበሎ ረብል ዓለሚን ስብሓን ወተዓላ እቲ ዓቕዲ ናይ ሓዳር። ፈነዚኣ ሸይጣን ነዛ ነገር እዚኣ ከፍርሳ ተገዲሱ ዝተፈላለየ ጥበባትን ዝተፈላለየ መገድታት እዩ ዝገብረላ ማለት እዩ። ብኸምኡ እዩ ረብል ዓለሚን ስብሓን ወተዓላ ካብቲ ቀንዲ ክፍኣት ናይ ስሕር ናይ ደቂ ሰብ ዝገብርዎ ሓደ እቲ ቀንዲ ክፍኣት ወይ ድማ ክፉእ ዝኾነ ነገር ንሱ ዝፍጽሞ እዚ ስሕሪ እዚ ረብል ዓለሚን ስብሓን ወተዓላ ዝገለጸልና ኣብ ቁርኣን ኢሉ፣ فيتعلمون منهما ما يفرقون به بين المرء وزوجه። ሓደ ነገር ካብቲ እቶም ስሕር ወዲ ስሕሪ ዝገብሩ ሰባት ካብቶም ሸይጣወንቲ ዝመሃርዎ ሲ እንታይ ምስ ትገብር ኢኻ ንስኻ ንሓዳር ከተፍርሶ ትኽእል? እንታይ ጌርካ ኢኻ ንስኻ ንሰብኣይን ሰበይትን ክትፈላልዮ ትኽእል? ስለዚ ሲ ንሸይጣን ከምኡ ድማ ነቲ ስሕሪ ወዲ ስሕሪ ዝገብር ሰብ ሓንቲ ካብተን ቀንዲ ዓላማታት ናቶም እንታይ እዩ? ሓዳር ናይ ደቂ ሰባት ከፍርሱ። ፈሓዳር ምፍራስ ሓደ ካብቲ ዓላማታት ወይ ዓላማ ናይ ሸይጣን ካብ ኮነ፣ ብስሕሪ ከምኡ ድማ ብዓይኒ ሰብ ኮይኑ ነዞም ሰባት እዚኣቶም ኣትዮም፣ ጠይብ፣ እቲ ኣብ መንጎኦም ዘሎ ፍቕርን ኣብ መንጎኦም ዘሎ ቅሳነትን ኣብ መንጎኦም ዘሎ ሓዳር ከባላሽዎን ንዑ ከፍርስዎ ይፅዕሩ ማለት እዩ። ይፅዕሩ። ግን ኣብዚ ሕጂ ሸኽና ምናልባት ሸይጣን እዚ ዓብዪ ስርሑ ከምዚ ካብ ኮነ ማለት እዩ፣ ኣብ መንጎ ክልተ ሰብኣይን ሰበይትን ንምፍልላይ እቲ ቀንዲ ናይ ሸይጣውንቲ ስራሕ ካብ ኮነ፣ ምናልባት እቶም ሸያጢን ወይ ብዝተፈላለየ መልክዕ ናብ ወዲ ሰብ ዝኣትዉ፣ ብኻልእ ጉዳዮም ዝኣትዉ፣ ብዓይኒ ድዩ ብኻልእ ጉዳዮም ዝኣትዉ ማለት እዩ፣ ብደይ ሃደፍ ናይ ምፍልላይ ሒዞም ዘይኣትዉ፣ ንሳቶም እውን ኣብቲ ውሽጢ ምስ ኣተው ነዚ ዓብዪ ተግባራት እዚ ይፍጽሙ ዶ እግሪ መንገዶም ማለት እዩ? እቲ ቀንዲ ስኒ ብኻልእ ነገር ኣትዮም፣ ግን እቲ ቀንዲ ሃደፎም ከዓ ክልተ ንምብትታን ድዮም ዝሰርሑስ ወይ ኣብታ ዝተለኣኮላ ወይ ኣብታ ዝኣተውዋ ጉዳይ እዮም ዝሰርሑ? ሕጂ ስሕሪ ክንብል ከለና፣ ጠብዓን ፍልይ ዝበለ ካብ ዓይኒ፣ እታ ናይ ዓይኒ ዳሕራይ ንረክበላ። ደሓን ሕጂ ንዛረብ ብዛዕባ ናይ ስሕሪ። ስሕሪ ክንብል ከለና ኣለዉ ሰባት ተገዲሶም። ተገዲሶም ናትና ኢሎም ነዛ ሰበይቲ እዚኣ ኣብ ሓዳር ንኸይትኣቱ ዝገብሩላ ነገራት ኣሎ። ነዚ ሰብኣይ እዚ ኣብ ሓዳር ከይኣቱ ዝገብሩሉ ነገራት ኣሎ፣ ኣቐዲሞም ማለት እዩ። እዚ ሕጂ ሓዳር ከይበጻሕና ከለና ኣደምሶን። ሕጂ ነዚኣ መጽዎ ሓደ ሙምክን ሓደ ካብቲ ነገራት ዝርከብ ማለት እዩ። መጺኦም ይሓቱላ፣ ወይ ድማ ያኒ ወዶም ከምርዕዋ ገለ ይሓቱ፣ ሙምክን እታ ጓል እምቢ ትብል፣ ወንቶም ስድራ ቤት ይኣብይዎም። እዞም ሰባት እዚኣቶም ብጆህሊ ንሕናስ በቃ ነዚኣቶም ከምዚ ነዛ ጓል እዚኣስ ንወድና ነጺጋቶስ ከም ኣብ ሓዳር እምበኣር ከምዚ ትኣቱ ክንገብራ ኢና። ሪኣሎ? ሕጂ እዚ እቲ ሓሳዳ ዘሎ ናይዞም ሰባት እዚኣቶም ከይዶም ሓደ ነገር ይገብሩላ። እዛ ቆልዓ እዚኣ ይመፁ ሰባት ይሓትዋ ንሓዳር፣ በቃ እምቢ ትብል፣ ብዘይ ሓደ መምኽኔታ እምቢ፣ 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 ኣነ ክመሃር እየ፣ ኣነ ከብል እየ፣ ገለ መታት ገለ ኢላ ዘይኮን መምኽኔታ እንዳምፀት ገለ፣ ጠይብ፣ ንሓዳር ትኣቱ። ወይ ድማ ይመፁ ሰባት ገለ ይሓቱላ ገለ መታት ኢሎም መፁ፣ ነቲ ወዲ፣ ያኒ፣ ክምርዓዎ ደልዩ ዘሎ ክትሪኦም ከላ ሙምክን ህበይ ኮይኑ ይረኣያ ንሓንሳብ። ወይ፣ ያኒ፣ እቲ ገጹ የካፍኡ ኣብ ዓይና እዛ ሰበይቲ፣ እዛ ጓል እዚኣ በቃ ሰንቢዳ፣ ላ፣ ኣይደልየንን ነዚ። ያላ፣ ነዚ ይደልየኒ፣ ነዚ ኣይደልየን እንዳበለት፣ ጠይብ፣ ኣብ ሓዳር ምእታው ትኣቢ። እዚ ዝኸውን ነገር እዩ። ክንደይ ስድራ ቤታት ኣለዉ ብለካ፣ ብዘይ ሓደ መምኽኔታ እዛ ጓልና በቃ ሓዳር ዝበሃል ኣብያ እንድዒ ትፈርሕ፣ ትበኪ፣ ትብል፣ ትጭነቕ። እንታይ ኮንኪ ክትብላ ከለኻ ንሳ ይብላን ወላ ሓንቲ ንዓኻ ከርግጸካ ዝኽእል ሓደ ርእይቶ ክትበካ ወይ ድማ እንታይ ዝበሃል ሲ ኣበደን ኣይትኽእልን እያ። ግን ትኣቢ ንሳ። ጠይብ፣ እዚ ሕጂ ሓደ ካብቲ ተገበረላ ነገር ክኸውን። እዚ ኣቐዲምካ ኣብ ሓዳር ዘላ ጓል ኣንስተይቲ ምስ ገሊአን ተባኢሳ፣ ገሊአን ሓሳዳ ሒዝወን ሓደ ነገር ገብሩላ፣ ሰብኣያ ከም ትጸልእ፣ ኣብ ገዛ ኮፍ ምባል ከም ትጸልእ፣ ንሳ ደገ፣ ደገ፣ ደገ ውፅኢ ጥራይ መጽኣ ማለት እዩ። ደገ ክትከውን እንከላ እንዳ መሓዙታ፣ እንዳ ስድራ ቤታ፣ ናብ ገለ፣ ወላ ምሹቕ ገለ መታት ክትከይድ እንከላ፣ በቃ ትረኽቦ ቅሳነት ገለ፣ ናብ ገዛ ክምለስ እየ ብምባላ ጥራይ፣ ገና ከይተመለሰት እንከላ፣ ሽዕኡ በቃ ልባ ዕብስ ይብል። ክትቀርብ እንከላ ናብቲ ገዛ፣ ትጸልኦ ነቲ ገዛ፣ እዚኢታት ካብቲ እንታይ ዝበሃል ክኸውን ይኽእል እዩ፣ ካብቲ ተገበረ ነገር ክኸውን ይኽእል እዩ። ኣነ ሰብኣይሰ ብዘይ ሓደ ምኽንያት፣ ወላ ሓንቲ ዝገበረኒ ነገር የለን። ከምኡ ዝኣመሰለ ሰናይ፣ ጠይብ፣ በዓል ጽቡቕ ጠባይ የለን፣ ግን ደኣ ኸሊ በቃ ብውሽጢ ሲ በቃ ጸሊአዮ ትብለካ ሓንቲ ጓል ኣንስተይቲ። እዚ ምምክን ሓደ ነገር ተገበረላ ነገር ክኸውን ይኽእል እዩ። ይመጽእ ኣብቲ ናይ ውሽጢ፣ ሕጂ እታ ሕቶ ዝመጸት ኣብቲ ናይ ስጋዊ ርክብ ዘሎ መንጎ ሰብኣይን ሰበይትን፣ ንሳ እንድያ እታ ዝያዳ እቶም ሸጣውንቲ ዝጻወቱላ። ኣብዚ ጠብዓን ዝተፈላለየ፣ ያኒ፣ ነጥብታት ኣለና ማለት እዩ። ኣሎ ንብሎ ንሓንሳብ፣ ጠይብ፣ ካብቲ ዝገብርዎ ንሳቶም ማለት እዩ፣ ስሕር ኣልብሩድ። ጠይብ፣ ያኒ፣ ስሕር ኣልብሩድ። እዛ ሰበይቲ እዚኣ ወይ ድማ እቲ ሰብኣይ ክኸውን ይኽእል እዩ። ሪሃላ፣ በቃ እቲ ስምዒት፣ ያኒ፣ ኦኬ፣ ኣነ ጌሽካ ቀኒኻ። ጠይብ፣ ተፈሊኻ ካብ ሰበይትኻ ቀኒኻ፣ ያኒ፣ ብለካስ ሓደ ሰብ ይህንጠይ ክምለስ ናብ ሰበይቱ ገለ። እዚ ተመሊሱ ዋላ እንከሎ ንሱ ኣብ ገዛ ሙምክን ኣዋርሕ ይሓልፍ፣ ንሱ በቃ ስምዒት ዝበሃል የብሉን። ኣይደሊን ድዩ? ላ፣ ይደሊ እዩ። ጠይብ፣ ክትሓቶ እንከለኻ ብለካ ኣነ ብደገ ክኸውን እንከለኹ ሲ፣ ስብሓንላህ፣ ሸይጣን እንድዩ ዝጻወተሉ ገለ፣ ነዚኣ ጠምታ፣ ነዚኣ ረኣያ፣ ነዚኣ ክንዲ፣ እዚኣ ከምዚኣ ትመስል፣ እዚታት ኩሉ ክልኩል እዩ ብእስልምና፣ ዘይ ሰበይትኻ ክትርኢ፣ ጠይብ፣ ረብል ዓለሚን ስብሓን ወተዓላ ከልኪልዎ። ግን ንማለቱ፣ እሳቶም ምሽ ኣለካ ክትጻወትሉ ምእንታን፣ እዚኣ ክንዲ ጽቡቕ እዛ ገለ መታት፣ ኣብኡ ዝመጽእ ሽዑ ህርፋንን፣ ኣብኡ ዝመጽእ ስምዒትን ንበይኑ እዩ። ጠይብ፣ ተመሊስካ ኸ ናብ ገዛ ኺድ። ኣላትካ እኮ እታ ሰበይትኻ ገለ ክትብሎ እንከለኻ ንስኻ፣ ጠይብ፣ እዚ፣ በቃ፣ ብሩድ ስምዖ ማለት እዩ። እቲ እንታይ ስምዒት ናቱ ብጣዕሚ ዝሑል ወይ ተበልድ ንብሎ ማለት እዩ። ይመውት፣ እዋ። ይመውት፣ በቃ። እቲ ካልኣይ ዓይነት፣ ኣለዎ ስምዒት። ጠይብ፣ ግን መርቡጥ፣ እዚ ተሰሪ ንብሎ ማለት እዩ። እሱ ናብ ሰበይቱ ገና ከይቀረበ እንከሎ ንበሎ ሕጂ 3 4 ሜትሮ ክኸውን እንከሎ በቃ፣ ጠይብ፣ ዘለዎ ስምዒትን ናፍቖት ናብ ሰበይቱ ካሊእ እዩ። ጠይብ፣ ኣብኣ ቅርብ ክብል እንከሎ ግን ኩሉ እቲ ስምዒት ይመውት። ጠይብ፣ ምስኣ ክለግብ እንከሎ ወይ ድማ እታ ሰበይቲ ድማ ከምኡ። ጠይብ፣ ግን ናይ ሰብኣይ ዝገደደ፣ ለኣኑ፣ እቲ ወዲ ተባዕታይ ዝፃወቶ ታራ ዝያዳ ካብታ ጓል ኣንስተይቲ ስለ ዝኾነት፣ ጠይብ፣ ነቲ ወዲ ተባዕታይ እዚኣ ተመልክቱ ዝያዳ ምስራይ ምባል፣ ረብጥ ንብሎ ማለት እዩ። ኻላስ፣ እቲ ኣካላቱ ኩሉ ድንዝዝ ኣብኣ ክበጽሕ እንከሎ፣ ንሱ ርሕቕ እንድሕር ኢሉ ካብታ ሰበይቱ፣ እቲ ስምዒቱ ምለስ፣ እቲ ናፍቖቱ፣ እቲ እንታይ እዩ ዝበሃሉ ካልእ እዩ ዝኸውን። ግን ቅርብ ክብላ እንከሎ ነታ ሰበይቱ፣ በቃ እንታይ እዩ ዝበሃል ክኸውን ማለት እዩ። እቲ ስምዒቱ መውን። እዚ ካልኣይ ዓይነት ናይ ነገራት ንሳቶም ዝገብርዎ። ነታ ጓል ኣንስተይቲ እንታይ ዝበሃል ኣሎ? ተቕዊር። ተቕዊር። ተቕዊር እዚኣ ሕጂ ክገርመካ ኣደምሶን፣ ሊኣኖ እዞም ኣሕዋትና ንሓንሳብ እንቱ ትባልቑ፣ ንስኻትኩም ያኒ ብጣዕሚ ተጋንኑ ገለመታት ከይብሉና። ሼኽ ሻዕራዊ ክጓነፈቶ ማለት እዩ። ሓደ በዓል ሓዳር ሓድሽ ነይሩ፣ ሓዳሩ ክልተ ቅነ ገለመታት ኣይገበሩን። ናብ ሼኽ ሻዕራዊ፣ ሼኽ መሓመድ ሙተወሊ ሻዕራዊ ረሒመሁላህ ተዓላ ይኸዱ ማለት እዮም። ኢሎም፣ "ያ ሼኽ፣ ንሕናስ ከምዝን ከምዝን ተጓኒፉ።" "እንታይ ተጓኒፈኩም?" "ኣነ ምስ ሰበይተይ ኣብ ዓራት ደቂስና፣ ጠይብ፣ በቃ እቲ ፈቓቕ ተሓቲሙ። ኣብኡ ሽዑ በፂሕካ የለን፣ ያኒ፣ ኣይትሓዙና ብዛዕባ ናይ ድፍር ኢልና ገለ ክንዛረብ። ጠይብ፣ ይብሉን፣ በቃ ከምዚ ተሓተመ ገለ። ሪኻ? ሕጂ እቲ ሼኽ ተገሪሙ፣ "ንዓይ ሩቕያ ክገብረልኪ እየ" ገለ ኢልዋ ማለት እዩ። ሩቕያ ገይሩላ፣ ሓደ ነገር ላፋለፍ ተላፋሊፉ፣ "መን ኢኻ?" "ኣነ ከምዚ እየ፣ ከምዚ ከምዚ ገይረ፣ ተሰዲደ፣ መፅየ" ቢለ ገለመታት። "እንታይ ትገብር እሞ ንስኻ? ያኒ እንታይ ኢኻ ትገብር? ብምንታይ ኢኻ ረቢሽካዮም ዘለኻ? ብምንታይ ኢኻ ንስኻ ከልኪልካዮም ዘለኻ?" ኢሉ ምስ ሓተቶ፣ ይብሎ፣ ለይቲ ለይቲ ክኸውን እንከሎ፣ እቲ ሰብኣያ ቅርብ ክብላ እንከሎ፣ "ኣነ ከምዛ ንእሽተይ ስጋ ኮይነ ነታ ቦታ ሓትማ።" ሪኣላ፣ ንሱሲ መእተዊ ከምዘይረክብ ገለ። ሪኣላ፣ ሕጂ እዚ እንታይ ይበሃል ማለት እዩ? ተቕዊር። ወይ ድማ ንሓንሳብ ነታ ጓል ኣንስተይቲ፣ ደንጋል ዝኾነት፣ ያኒ ብለካስ ጽፉፍ ኣተዓባብያ ዝዓበየት ገለ ሪኣ ኣላ። ሎማዓንቲ ተመርዕያ ኣብታ ሓዳር እቶ ክትብል እንከላ፣ ሪኣ ኣላ፣ እቲ ናይ በካራ ዘሎ፣ እቲ ናይ ምንታይ እዩ ዝበሃል? ጓልነት፣ እቲ ጓልነታ ናይ ዘሎ። ጓልነት ድንግል ምዃና፣ ድንግል ምዃና ዘርኢ። እዚኣ የጥፍኣ እቲ ሸይጣን። ምእንታን ክጠራጠሩ፣ እቲ ሰብኣይ ክጠራጠር፣ እንታይ ምስ ኮንኪ ኢኺ ገለመታት ገለ። ይሃላ፣ እዚኣ ሓንቲ። ወይ ድማኒ ነዛ ጓል ኣንስተይቲ እዚኣ ነዚፍ። ጠይብ፣ ኢሎም፣ ሰይድና ሙሓመድ ሰላ ሓንቲ ካብቶም ሰሓብያት፣ ሓምና ብንቱ ጃሕሽ ትበሃል፣ ሓቲታቶም ንረሱሉላሂ ሰለላሁ ዐለይሂ ወሰለም፣ ኢላቶም፣ "ያ ረሱሉላህ፣ ኢኒ ኩንቱ ኡስተሓዱ ሓይደተን ሸዲደ። ያኒ፣ ያ ረሱሉላህ፣ ኣነ እቲ ናተይ ናይ ኣዴታት ገለመታት ክመፅኣኒ እንከሎሲ፣ በቃ ከምዚ ቡምባ ተኸፈተ፣ በቃ ከምኡ ኸውን።" ፊሎማ ረሱሉላሂ ሰለላሁ ዐለይሂ ወሰለም፣ "ኢነማ ትልከ ረክደቱን ምን ረከዳት ሸይጣን።" ጠይብ፣ ረክደ ምን ረከዳት ሸይጣን ኣላ፣ ዕርቅ ንብላ ማለት እዩ፣ ወይ ከምዛ ጅማት ኣላ ንዓኣ። ጠይብ፣ ይወቕዓ እቲ ሸይጣን፣ ያኒ ኣብቲ እዋን እቲ፣ ሪኣላ እዛ ሰበይቲ ደም ያኒ ጋሕ ይብል ማለት እዩ። ሙሉእ መዓልቲ ደሓን ውዒላ ምስ ሰብኣያ ቅርብ ክትብል እንከላ፣ ጠይብ፣ ጥብጥብ ይብል ደም ገለ፣ ማዕረ ንሳ ትብል፣ ያኒ ትስንብድ። ኣነ ሕጂ እኮ እየ ወፂአ ካብቲ ናይ ወርሓዊ ናተይ እንታይ ዝበሃል፣ ሕጂ እየ ወፂአ። ወዲኣ እንከላ። እዋ። እዋ፣ ተሓፂባ ቢላ ገለመታት ሰላታ ጀሚራ። ጠይብ፣ ኣብታ ዓራት ዲብ ክትብል እንከላ ምስ ሰብኣያ፣ ጠይብ፣ ጥብጥብ ይብል እዚ ደም። ካብ ምንታይ እዚ? እዚ ስሕሪ ነዚፍ ይበሃል ማለት እዩ። ካብቲ ስሕሪ ነዛ ጓል ኣንስተይቲ እዚኣ ገይሮምላ ዘለዉ፣ ጠይብ፣ ምእንታን ያኒ ምስ ሰብኣያ ከይትራኸብ። እዚ ሙምኪን ኣቐደም ኣቢሉ ክኸውን ይኽእል እዩ፣ ወይ ድማ ኣብ መንጎ እቲ ዓላቃ፣ ወይ ድማ ውድእ ምስ ኣበለት ንሳ፣ ጠይብ፣ እዚ ይምጽእ እሞኒ ጽባሒቱ ድሕሪኡ ዘሎ ገለመታት ሰበይቲ ሓዚና ንክትብል ማለት እዩ፣ ኣብ ባል ከእትዋ። ሕጂ ተደጋጊሙ ገለመታት ክመጽእ እንከሎ ነገር እዚ፣ እዛ ጓል ኣንስተይቲ እዚኣ ሙምኪን ያኒ ትስንብድ። ጠይብ፣ ኣቡ ሓኒፋ፣ እንሻላህ ድሕሪ እዛ መሰጋገሪ ክንምለስ ኢና። ሓንቲ ፋስል ኣላትና መሰጋገሪ፣ ብድሕሪኣ ክንምለስ ኢና። ክቡራት ሰማዕትና ምሳና ኩኑ። ورحمة قلبي وحصني الحصين. ኣሰላሙ ዓለይኩም ወረሕመቱላሂ ወበረካቱ። ተመሊስናኩም ኣለና ክቡራት ሰማዕትና። ኣቡ ሓኒፋ፣ ኣብቲ ዝነበርናዮ ዓንቶይ ተዛረቡ ዘለካ፣ እስኪ ብፍላይ ሎም መዓልቲ ምስቲ ዘለና ግዜ ማለት እዩ፣ ገሊኦም ሰባት ቅድሚ መርዓ ተሰሪዮም ዝበሃል ነገር ኣሎ። ተሰሪዮም፣ ረበጥ ተገይሩሎም ተሰሪዮም፣ ኣብ መርዕኦም ምስ ኣተዉ፣ እቲ ሕጂ ምስራይ ኣብኡ ድዩ ወይ ኣብኣ፣ ክልቲኦም ግን ምስ ኣተዉ ክራኸቡ ዘይክእሉ ኾኑ ማለት እዩ። ኣብዚ ብዙሕ ነገራት እዩ ዝፍጸም። ገሊአን ብኣ ወገን መጽእ፣ ገሊኡ ኸዓ ብኡ ወገን መጽእ ማለት እዩ። ሕጂ እቲ ምስራይ ክበሃል እንከሎ እንታይ እዮም ዝገብሩ? ኣብቶም ሱሓራ ወይ ኣብቶም ሰባት፣ ምናልባት እሳ ተመርዕያ ሓንቲ ቀኒኣትላ ክትከውን ትኽእል፣ ገለ ነገራት ሳጊራታ፣ ከምዚታት ዓይነት ክትኣቱ ከላ ወይ ኣብቲ ትገብሮ ምክያጃት፣ ነቲ መርዓ ኢላ ትገብሮ ናይ መጋየፂ ዝኾነ ነገራት ኣብኡ ወይ ኣብ ጨጉራ ክትምሸጥ እንከላ ዝገብራለን እውን ኣለዋ። ወይ ነቲ ወዲ ከዓ ከምኡ ዓይነት መልክዕ ማለት እዩ። ኣብ ንዑ ከዓ ግበረሉ ተሰሪዩ ይበሃል። ሕጂ እንታይ እዮም ዝገብሩ? ወብምንታይ እዮም ከ ዝገብርዎ? ምናልባት ጥልቕ ኢልና ኣብዚኣ ንዛረበሉ፣ በብሓንቲ ኩሉ ክንመፅኦ ኢና እንሻ ኣላህ ካልእ ግዜ እውን። እንሻ ኣላህ። ጠብዓን፣ ኣብቲ ናይ መጀመርታ ሓለቃታት ገሊፅና ነርና፣ እቲ ዓይነት ናይ ስሕሪ ክገብሩ እንከለዉ ንሳቶም ዘከርካ ኢልና እንድሕር ነቲ ወዲ ሰብ፣ ጠይብ፣ ሽሙን ሽም ኣዲኡን፣ ጠይብ፣ ተወለደሉ ዕለት ገለመታት እንድሕር ፈሊጦም፣ እቲ ዓይነት ናቱ ክፈልጥዎ ክእሉ እዮም። በቲ ናቶም ኣረኣእያ ማለት እዩ። ኣደምሶን እምበር ንሕና ንጽድቆ ማለት ኣይኮነን ነዚ ነገር እዚ። ሕጂ ነቶም ሰባት ኣብ ኣርባዕተ እዮም ዝመቕልዎም። ኣለዎ ሓደ እቲ ጠቢዓ ናቱ፣ እቲ ተፈጥሮ ናቱ፣ ከምቲ ንሳቶም ዝርእይዎ ማለት እዩ። ጠይብ፣ ናብ ሓዊ፣ ጠይብ፣ ዝቐረበ ኣሎ ሓደ ናብ ንፋስ ዝቐረበ፣ ኣሎ ሓደ ናብ ሓመድ ዝቐረበ፣ ኣሎ እቲ መበል ራብዓይ ናብ ማይ ዝቐረበ። ጠይብ፣ ማይ። እዚአን እተን ፎር ኤለመንት ማለት እዩ። ማይን ሓውን ንፋስን ሓመድን። ፈሕጂ ነዚ እሳቶም ካልኩሌት ገይሮም ሽሙ ፈሊጦም ሕጂ እንታይ ማለት እዩ? ምናልባት ሕጂ ብዙሕ ሰብ ኣይክርድኦን እዩ። ሕጂ ሰለስተ ነገር፣ ኣርባዕተ ነገራት እዚ ግን እንታይ ንማለት እዩ? እንታይ እዮም ንሳቶም ናብ ሓመድ ድዮም ዝቕየሩ ወይሲ ከም ሓመድ ኮይኖም ድዮም ዝመፁ? ብዙሕ ነገር ክሓስብ ስለ ዝኽእል ሰብ ማለት እዮም። እቲ ወይ እቲ ኣፈጣጥርኦም ናብኡ ዝቐረበ ድዩ ወይ እቲ ስርሖም ድዩ ወይ ተግባሮም እቲ ናይ ሸይጣናት ዝበሃል ነገር ድዩ? ምናልባት ኣብዚኣ ቁሩብ ግልጽ ኣቢልካ ትኸይድ። ሓራይ እዚኣቶም ጠብዓን ሕጂ እሳቶም ኣብ ብዙሕ እምነት እንዲ ዘለዎም ኣለዉ ብዛዕባ ናይ ከዋኽብቲ ዝኣምኑ። እዘን ከዋኽብቲ እዚኣተን ሲ ክእለት ኣለወን፣ ሓንጎል ኣለወን። ኮፍ ኢለን እዘን ከዋኽብቲ እዚኣተን ንገሊኦም ይሀፍትማ፣ ንገሊኦም የሕምማ፣ ንገሊኦም ሓፍ የብላ፣ ክብ የብላ፣ እዚ ዝኣመሰለ እምነት ዘለዎም ሰባት ኣለዉ ብዛዕባ ናይ ከዋኽብቲ። ከምኡ እንዲዮም ዝብለዋ፣ ሕጂ ኮኸቡ ምስ ኮኸባ ተጋጢሞም፣ እንታይ ኮኸብ ተጋጢሙ ግን? እዚኣተን ኣማን እየን፣ ዓበይቲ ኣማን ኣብ እንታይ ዝበሃል ዘለዋ። ሪሃላ ግን እምነት ኣለዎም። ኮኸብካ ከምዚኣ ቦታ እንድሕር ኣላ ኮይና ከምዚ ክትከውን ኢኻ፣ ከም ዘለካ። እቲ ተፈጥሮ ናይቲ ወዲ ሰብ ግን ሓደ ነገራት ካብቲ ዝውስኖ እቲ ኮኸብ ናቱ እዩ። መዓስ ኢኻ ተወሊድካ፣ እቲ ኮኸብ ናትካ ኣበይ እዩ ነይሩ? እዚታት ሕጂ ንበሎ ብዛዕባ ናይ ከዋኽብቲ ዝኣምኑ ኣለዉ። ካልኦት ሰባት ዝብሉኻ ተፈጥሮ ናይዚ ዓለም እዚ፣ እዚ ሕጂ ብረብል ዓለሚን ዝኣምን ሰብ ክኾን ኣይክእልን። ከምዚ ዝኣመሰለ እምነት ዘለዎ ማለት እዩ። ይብለካ ተፈጥሮ ናይዚ ዓለም እዚ፣ ጠይብ፣ ብምሉኡ ካብ ኣርባዕተ ነገራት እዩ ተፈጢሩ። እተን ኣርባዕተ ነገራት ቅድሚ ኩሉ ዝነበራ እየን። ሓዊ ነይሩ፣ ንፋስ ነይሩ፣ ማይ ነይሩ፣ ሓመድ ነይሩ። ሕጂ ገሊኦም ሰባት ካብ ሓመድ ተፈጢሮም፣ ገሊኦም ሰባት ካብ ሓዊ ተፈጢሮም፣ ከምኡ እቲ ተኣማምና ናቶም። ገሊኦም ካብ ንፋስ፣ ገሊኦም ድማ ካብ ማይ። ሕጂ ናይዚ ሰብ እዚ ተፈጥሮኡ ክንፈልጥ ኣለና። ምእንታን እቲ ዓይነት ናይ ስሕር ንገብረሉ ከምኡ ዝኣመሰለ ክኸውን ኣለዎ፣ ለኣኑ እቲ ካልእ ኣይሰርሕን እዩ። ሕጂ እዚ ካብ ሓመድ እዩ ተፈጢሩ ዝብል ውፅኢት እንድሕር ረኪቦም ንሳቶም እቲ ሽሙ ዘሎ እቲ ዕድመ እቲ ተወለደሉ እዋን ፈሊጦም ደሚሮም ናይ ኣዲኡ ሽም ኣእትዮም ደሚሮም ኣቢሎም ሕጂ ዝውፅዋ እታ ውፅኢት እንታይ ተርእዮ ማለት እዩ? እዚ ሓመድ እዩ ተፈጥሮ ናቱ። ሕጂ ንሳቶም እንታይ እዮም ዝገብሩ ማለት እዩ? ጠይብ፣ ናይ ግድን እቲ ነገር እቲ ዝገብርዎ ኣብ እንታይ እዩ ዝበሃል ካብ ጉድጓድ ኩዒቶም ይቐብርዎ ማለት እዩ። እንድሕር ደኣ ዘይተቐበረ እቲ ስሕሪ እቲ ኣይብልን እዩ፣ ኣይሰርሕን ምስ እዩ። ሓመድ ክራኸብ ኣለዎ ማለት እዩ። ምስ ሓመድ ክራኸብ ኣለዎ። ብኸምኡ እዮም ኢሉኻ፣ እዋ ስሕሪ ተቐቢሩ፣ ኣብ መቓብር ቀቢሮሞ፣ ገለ ምንታይ ንመን እዩ? እቲ ሳሕር ነዚ ሰብ እዚ ሲ ከምኡ ኮይኑ ምስ ተረኣዮ ማለት እዩ። እዚ ናይ ሓመድ ስለ ዝኾነ ኣብ ሓመድ ክንድፍኖ ኣለና፣ ክንቀብሮ ኣለና፣ እቲ ስሕሪ ዝግበረሉ። እዋ፣ ገሊኦም ኣብቲ ኣለዉ ኣቡ ሓኒፋ ማይ ምናልባት ከቋርፀካ፣ ገሊኦም እውን ካብቲ ስሕር ዝረኸብዎ ተሳሒሮም ድሓር ዝረኸብዎ ሓመድ ኮይኑ ፀንሖም፣ ሓመድ ኣብ ገለ ነገር ገይሮም፣ ወይ ኣብ ዓራቶም ተነስኒሱ ወይ ኣብ መትርኣሶም ተነስኒሱ ይፀንሖም ማለት እዩ። ብታሕቲ ይረኽቦ። ከምኡታት ዝበሉ ሰባት እውን ኣለዉ ማለት እዩ። እዚ ተተሓዘ ዶ ኸውን? እዋ፣ ሓቂ። ሕጂ ንሳቶም ጠብዓን ኣብቲ ሓመድ ገብሩ ኣሎ ማለት እዩ። እቲ ስሕሪ ናቱ ገለ ምንታይ እዋ። ዳይሃላ ሕጂ ኣብቲ ኣፍ ደገኦም ንስንሶ ወይ ብገዝኦም ወይ ኣብ ንእሽተይ ጨርቂ፣ ያኒ፣ ጥምር ኣቢሎም ወይ እንታይ ዝበሃል ኣብ ገዝኦም፣ ኣብቲ ገዝኦም ስንድውሎም። እዚ ሕጂ ብድልየት ናይ ረብል ዓለሚን ስብሓነ ወተዓላ እንተ ደኣ ደልዩ ረብል ዓለሚን ከስርሖ ነዚ ስራሕ እንድሕር ደኣ ኢልዎ ረብል ዓለሚን ስብሓነ ወተዓላ ይሰርሕ ማለት እዩ። እዚ ነገራት እዚ ኩሉ ኣኖ ብዘይ ድልየት ናይ ረብል ዓለሚን ስብሓነ ወተዓላ ዝኸውን ነገር ከም ዘየለ ንሕና ንኣምን ኢና። صح. طيب، وما هم بضارين به من أحد إلا بإذن الله. ግን ናይ ሓደ ኣሎ ንፋስ ኣብ ወረቐት ፅሒፎም ኣቢሎም ገለመታት ሕጂ ኣብ ኦም የንጠልጥልዋ እታ ወረቐት ንፋስ ክወቕዓ እንከሎ እቲ ሰብ እቲ ጠይብ እቲ ኩሉ ስሕሪ ትገበረሉ የብሎ ማለት እዩ፣ ይጎድኦ ማለት እዩ። ናይ ገሊኦም ድማ ኣብ ማይ በፅቢፆም የስትይዎም፣ ንገሊኦም ድማ ኣብ እንታይ ዝበሃል የንድድዎ ማለት እዩ። እቲ ስሕሪ ምስ ገበሩሎም ገለመታት ኣብ ምስቲ ዕጣን ምስቲ እንታይ ዝበሃል ጠይብ የንድድዎ። እዛ ነገር እዚኣ ካብ ሽዓኣ ብድልየት ናይ ረብል ዓለሚን ስብሓነ ወተዓላ ትስራሕ ማለት እያ። እቲ ሰብ እቲ ይጉዳእ። እዚ እቲ እንታይ ዝበሃል ማለት እዩ። እቲ ከመይ ገይሮም እዮም ዝገብሩ እዞም ሰባት እዚኣቶም? ጠብዓን እቲ ናይ ይዝከርካ እንድሕር ኮይኑ ሓታ ረሱሉላሂ ሰለላሁ ዐለይሂ ወሰለም ፍልይ ኣቢሎም እኮ ብዛዕባ ናይዛ ዓይነት እዚኣ ስሕሪ ተዛሪቦም ነይሮም እዮም ዓለይሂም ሰላቱ ወሰላም። ጠይብ፣ ስሕሩ ያኒ፣ الصرف والعطف ይበሃል ማለት እዩ። ንወዲ ተባዕታይ ሲ ንሰበይቱ ከም ዝፈትዋ ወይ ከም ዝፀልኣ ዝግበር ዓይነት። ከምኡ ድማ ነታ ጓል ኣንስተይቲ ጠይብ ከም ትፈትዎ ንሓደ ሰብ ምሽ ኣለካ ሕጂ ነዚ ፀልኦ ገለመታት ኢላ ንሳ እዚ ማለት ሲ ወላሂ እንሻኣላህ ኩሎም እቶም ደቂ ተባዕትዮም ተወዲኦም በጀካ ካልእ ያኒ ኣይተረፈን። ጠይብ ወላ ካልእ ኣይረኸብኩን ንዑይ ምርዓውን እየ ትብል ጓል ኣንስተይቲ መፂኡ እዚ ሰብኣይ እዚ ሓደ ነገር ገብረላ ኻላስ ማዕረ ንሳ ተብሎ ያኒ ትስዕቦ ክንዲ ንሱ መፂኡ ዝሓተላ ሕራይ ትብል ማዕረ ንሳ እውን ብኡ ፅልልቲ ክገብርዎ ክእል እዮም። ምስቲ መስተፋቅር ገለ ዝበሃል ዓይነት ማለት እዩ። መስተፋቅር ገለ ብሎ፣ እዋ። እዋ፣ መስተፋቅር ገለ ዝብልዎ፣ ኻላስ ንሳ እዛ ሰበይቲ እዚኣ በቃ ትዓብድ፣ ኣነ በጀኮ ካልእ ኣይደልን፣ ወይ ድማ ነቲ ወዲ ተባዕታይ ድማ ከምኡ፣ ሓንቲ ሰበይቲ ነዚ ደልየ ኣለኹ ገለመታት ኢላ ንሳ ሓደ ነገር ትገብረሉ፣ በቃ ኻላስ ስድራ ቤቱ ላ እንዳበልዎ እንከሎ በጀካ ካልእ ኣይርእኒ፣ በጀካ ካልእ ኣይደልን ኢሉ፣ ጠይብ ንቕፂሉ ንዓ እደሊ ገለመታት ክብለካ ክእል እዩ። መዓኑ ምምክን ንሳ ጠይብ፣ ያኒ፣ ንዑ ዘይትጠቅም ክትከውን ትኽእል እያ፣ ግን ኻላስ ንዓ እደሊ ገለ ብለካ ማለት እዩ። እዋ። እዋ። ስለዚ ስኒ፣ እዚ ሕጂ ምስቲ እንሳቶም ገሚቶሞ ዘለዉ ኣርባዕተ ነገራት ዝብልዎ ምስኡ ኣዋሂዶም እዮም ዝገብርዎ ማለት እዩ። ምናልባት ኣብዚ ኣብ በዓል ምክያጅ ወይ ኣብ ዘይቲ፣ ኣብ ጨጉሪ፣ ጨጉሪ እንዳተሰርሐ፣ ወይ ከዓ ከምዚ ኮፌር ዓይነት እንዳገበሩ ከለዉ ምስኡታት ዝልከይ ነገራት እውን ይገብሩ እዮም መስለኒ። እዚ ምናልባት ምስኡ ዶ ኸውን እዚ ኸ? ምስቲ ንብሎ ዘለና ማለት እዩ። እሳቶም ጠብዓን ኣብ ኩሉ ግዜ፣ ምስቲ ግዜ እቲ ዝካየድ ዓይነት እቶም ሸይጣውንቲ ጠጠው ይብሉን እዮም። እቲ ናቶም ዘሎ፣ ያኒ ኣህዳፍ ወይ ናቶም ዘሎ ዓላማታት ገለመታት ክበፅሑ ምእንተን ዝኾነ ምስቲ ግዜ ናይቲ ምስቲ እዋን ናይቶም ሰባት እቲኣቶም ዝካየድ ሓደሽቲ ነገራት። ሕጂ ንበሎ ምሽ ይብሎኻ፣ እዚ ናይ ኢንስታግራም ዘሎ፣ እዚ ናይ እንታይ ዝበሃል ዘሎ፣ ብቴሌፎን እያ ኣዳምሶን። ቀደም እኮ ናይ ግድን፣ ያኒ ኣብ ሓደ ቦታ ክትከውን ኣለካ ምስቲ፣ ወይ ድማ ኣብቲ፣ እቲ ቦታ እቲ ሳሕር ዝርከበሉ ክኸውን ኣለዎ፣ እዚ ሰብ እዚ ክጎድኦ ምእንታን። ሕጂ ግን ብቴሌፎን ሙምኪን ንሓደ ሰብ ደው ኢሎም ገለ ናይታ ኣሎ ኣሎ ዝበለላ እዋን ሙምኪን ሓደ ነገር ገብርዎ ይኽእሉ። እዚ ሕጂ ናይ ንፋስ ክኸውን ዶ ወይ ሓድሽ ኔትወርክ? ጠብዓ እቶም ሸይጣውንቲ ካብ ሓደ ዓዲ ናብ ሓደ ዓዲ ንኽሳገር ጠይብ ቋሕ ሰም እያ ንዓኣቶም ቋሕ ሰም። መን ኢኻ ፈሊጠካ ኣሎ ሂቦ ኣሎ እቲ ሳሕር ወይ ድማ እቶም ናብቲ ሳሕር ከይዶም ዘለዉ ሰባት መን ኢኻ፣ ስእሊ ናትካ ኣለዎም ድዩ፣ ሽምካ፣ ሽም ኣዴኻ፣ ትውለድካሉ ዕለት ገለ እዚታት እንድሕር ኣለዎም እንድሕር ኮይኑ ክማምየካ ክእል እዩ ማለት እዩ እቲ ጅን። ነዚ እኮ እዩ ደልዮ ንሱ። ንምንታይ እዩ ሽም ናይ ኣዴኻ? ጠይብ ብኸምኡ ኢና ንብሎም እቶም ኣሕዋት። ሕጂ ሓደ ሰብ እንድሕር ደኣ ንዒላጅ ንሩቅያ ገለ ኢልካ እንድሕር ከይድካዮ ሽም ኣዴኻ እንድሕር ሓቲትካ ህደም። እዚ ፅባሕ ንግሆ ካብኡ ክተብል ኣለካ። እዚ ሰብ እዚ ከምዘይፈልጥካ ቅድሚ ሕጂ። ለኣኑ ስብሓንላህ በዚኣ እንድሕር ደኣ ንእሽተይ ጠቂምካ ክጠቕመካ ኣይክእልን እዩ ንሱ። ለኣኑ ሳሕር ገለ ስለ ዝኾነ ኣበይ ረቢ ልዓለሚን ስብሓን ወተዓላ ዘብርክቱ ንሱ ዝገብሮ ዘሎ ኢላ ምን ባብ እብትላእ ተዘይኮይኑ ረቢ ልዓለሚን ስብሓን ወተዓላ ንገሊኦም ከብተልዮምን ከም ፈተና ዓይነት እሱ በዚኣ ጠቒሙካ 10 ዕፅፊ ናታ ጉድኣት ክጎድኣካ እዩ ሰብ እዚ። ሪኣላ ንመዋእልካ በቃ ምስኡ ተቢልካ ተተሓሒዝካ ንክትነብር ምእንታን ካብኡ ንኻይትፍለ ኣይገድፈካን እዩ ሰብ እዚ። ስለዚ ዝኾነ እዋን እንድሕር ደኣ ናብ ሓደ ከይድካ ተወሊድካ ሽም ነዲኻ ሃበኒ ገለመታት ዝብለካ ሰብ እንድሕር ደኣ ተጋጢሙካ ወይ ድማ እንድሕር ደኣ ተጓኒፉካ ጠይብ ህደም። ጠይብ ስብሓንላህ። ናይዚ ዕላጅ ከ እንታይ እዩ? ናይ ብሕልፊ ናይዘን ሕጂ ተሰሪዩ ዝበሃል ኣብ መርዓ ዝኣትዉ ሰባት እዩ። ብፍላይ ነዞም ኣብ ሓዳር ዝኣትዉ ሰባት እታ ጓል ኣንስተይቲ እንታይ ክትገብር ኣለዋ ኣብዚ ግዜ እዚ? ወዲ ተባዕታይ እንታይ ክገብር ኣለዎ ቅድሚ ናብቲ እዚ ነገር እዚ ከይረኽቦም ማለት እዩ? ኣቐዲሞም ዝገብርዎ ነገር እንታይ እዩ? ወዕላጅ ናይዚ ኸ እንተ ደኣ ተፈጺሙ ዕላጅ ናቱ ኸ እንታይ እዩ? ጠብዓን ያኒ ንሕና እዚ ኩሉ ክንዛረብ እንከለና ኣደምሶን መብዛሕቱ እዚ ዝኣመሰለ ዝጋጠሞም ሰባት ካብ ረቢ ልዓለሚን ስብሓን ወተዓላ ሙምኪን ቁሩብ ትለይ ርሕቕ ኢሎም ዝነብሩ ዝነበሩ ሰባት እዮም። ያኒ ኣጌድና ክንዛረብ ማለት እዩ። እንታይ ማለት እዩ? ኣይሰግድ ላላ ምስገድ ጥራይ መዓስ ኮይኑ ናብ ረቢ ልዓለሚን ስብሓን ወተዓላ ዘቕርበካ? ንስኻ ከም እስላማይ መጠን እኮ እንተ ደኣ ተኻኢሉካ ንስኻ 100 ካብ 100 እቲ ሃይማኖትካ ኣብ ተግባር ክተውዕሎ ኣለካ። ኣይከኣልካን፣ ጠይብ፣ 95 ኣይከኣልካን፣ 90 ካብ 100 ኣይከኣልካን፣ 50 ካብ 100። ሕጂ እታ ሰላት ጥራይ ኣይኮነትን እታ ሲላ ኣብ መንጎ እቲ ወዲ ሰብን ምስ ረቢ ልዓለሚን ስብሓን ወተዓላ። ሕጂ እሰግድ ኣነ ብምባሉ ሓደ ሰብ ኸላስ እቲ ሙሉእ እስልምና ፈፂሙ ማለት ኣይኮነን። ጠይብ፣ ክንደይ ጉድለታት ኣለካ። ሕጂ ንበሎ፣ እቲ ኣዝካር ናይ መዓልታዊ ክግበር ዝግብኦ ኩሉ እስላማይ፣ ወዲ ተባዕታይ ይኹን ጓል ኣንስተይቲ ትኹን፣ ሰብኣይ፣ ሰበይቲ፣ ኣቆልዑት፣ ዓበይቲ፣ ንኣሽቱ፣ እዚ ኣዝካር እዚ መዓልቲ መዓልቲ ካብ ንግሆ ጀሚርካ፣ ጠይብ፣ ትስእ ምስ በልካ፣ ካብ ዓራትካ ጋና ካይወረድካ እንከለኻ ማለት እዩ። ኣለዋ ኣዝካር ትብለን። ዓይንኻ ክፍት ምስ ኣበልካ፣ "ኣልሓምዱሊላህ ለዚ ኣሕያና ባዕደ ኢዝ ኣማተና ወኢለይሂ ኑሹር" እንዳበልካ ኣለዋ ንሳተን ኣድዕያ። ጠይብ፣ ጋና ካብቲ ዓራትካ ካይወፃእካ እንከለኻ። እዚኣ ቀዳመይቲ። ካልኣይቲ፣ ሰላት ልፈጅር ስግድ ምስ ኣበልካ ኮፍ ኢልካ ድማ ናትካ ኣዝካር ኣሎ። እዚ ስንቂ ናትካ ማለት እዩ፣ ናይቲ መንፈስ ስንቂ። መከላኸሊ ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም፣ ንግሆ ንግሆ ሰለስተ ግዜ ነዛ ዱዓ እዚኣ ዝበላ፣ "ብስሚላህ ለዚ ላ የዱሩ መዓ እስሚሂ ሸይኡን ፊል ኣርዲ ወላ ፊ ሰማኢ ወሁወ ሰሚዑል ዓሊም፣ ላ የዛሉ ዐለይሂ ሚነላሂ ሓፊዙን ሓታ ዩምሲ" ኢሎም ሰለስተ ግዜ ነዛ ዱዓ እዚኣ እንተ ደኣ ደጊምካያ፣ መከላኸሊ ረብል ዓለሚን ስብሓነ ወተዓላ ገብረልካ ክሳብ ምሸት። ጠይብ፣ ምሸት ማለት ሲ ኣብ እስልምና ድሕሪ ዓስሪ ማለት እዩ። ካብ ድሕሪ ዓስሪ ጀሚርካ ክሳብ መቕሪብ ድማ ኣለዋ ኣዝካር። እዚኣተን ናይ ምሸትን ናይ ለይትን እየን። እሳተን ድማ ድሕሪ ሰላት ዓስር ድማ ከምኣ ጌርካ፣ ወላ እዛ ሓንቲ ሓዲት እዚኣ፣ እዛ ሓንቲ ዱዓ ዝበልናያ ሕጂ፣ "ብስሚላህ ለዚ ላ የዱሩ መዓ እስሚሂ ሸይኡን ፊል ኣርዲ ወላ ፊ ሰማኢ ወሁወ ሰሚዑ ልዓሊም" ሰለስተ ግዜ ትደግማ ድሕሪ ሰላት ልዓስር፣ "ላ የዛሉ ዓለይከ ሚነላሂ ሓፍዝ"፣ ሙሉእ ለይቲ ረብል ዓለሚን ስብሓነ ወተዓላ ንዓኻ ዝሓፍዙኻ፣ ዝከላኸሉልካ ክገብረልካ እዩ ረብል ዓለሚን ስብሓነ ወተዓላ ክሳብ፣ ጠይብ፣ ትወግሕ መሬት ማለት ጽባሒቱ። ከምኡ እንዳበለ ሓደ ሰብ ኣብ ትሕቲ፣ ያኒ፣ መከላኸሊ ረብል ዓለሚን ስብሓነ ወተዓላ ዝገብረሉ ዝገበረሉ ክነብር እዩ። እዚ ሰብ እዚ ማንም እዚ ሕጂ ክንዛረበሉ ዝፀናሕና ንዕኡ ኣይምልከትን እዩ። ኢላ እብትላእ ካብ ረብል ዓለሚን ስብሓን ወተዓላ እንድሕር ኮይኑ፣ ሓደ ሰብ መፅእ ይብለካ፣ ኣነ ሰተት ኣቢለ ላ ሰላተይ ገዲፈ ኣይፈልጥን ወላ ኣዝካር ናተይ ገዲፈ ኣይፈልጥን ኣበደን። ምስኡ ምስዚ ኩሉ ስሕሪ ተገይሩለይ ኣነ ኣቢለ፣ ንስኻ ካብ ረሱሉላህ ሰለላሁ ዐለይሂ ወሰለም ዝበለጽካ ክትከውን ትኽእል ወይ ድማ ክትከውን ደሊ። ረሱሉላህ ሰለላሁ ዐለይሂ ወሰለም ከምኡ ዝኣመሰለ ኣብዛ ዓለም እዚኣ ንረብል ዓለሚን ስብሓን ወተዓላ 100 ካብ 100 ልክዕ እተን ደልየን ረብል ዓለሚን ስብሓን ወተዓላ ዝፈጸመሉ የለን። ብኸምኡ እቲ ዝፈተወን ተፈተወን ዝቐረበ ናብ ረብል ዓለሚን ስብሓን ወተዓላ ዝኾነ ሰይድና ሙሓመድ ሰለላሁ ዐለይሂ ወሰለም፣ ለኣኑ ካምል፣ ጠይብ፣ ሙሉእ ብኩሉ ረብል ዓለሚን ስብሓን ወተዓላ ዝፈጠሮ ስለ ዝኾነ ዓለይሂ ሰላቱ ወሰላም ከምኡ ዝኣመሰለ የለን። ለይትን መዓልትን ኢኒ ለኣኽሻኩም ሊላህ፣ ኣነ ካባኻትኩም ወይ ከማይ ዝኣመሰለ ንረብል ዓለሚን ዝፈርሕ ካባኻትኩም የለን ክብሉ እንከለዉ ዓለይሂም ሰላቱ ወሰላም እንታይ የርእየና ኣሎ ማለት እዩ? እቲ ልቡሲ ምስ ረብል ዓለሚን ስብሓነ ወተዓላ ለይትን መዓልትን ተተሓሓዘ ከም ምዃኑ፣ ሓታ ደቂሶም እንከለዉ ዓለይሂም ሰላቱ ወሰላም ዝከረካ ሓንቲ መዓልቲ ኢሎም ዓለይሂም ሰላቱ ወሰላም፣ ጠይብ፣ ተናሙ ዓይኒ፣ ዓይነይ ይድቅስ ግን ልበይ ኣይድቅስን እዩ። ልበይ ኣይድቅስን መበል እዩ። ብልበይ ንረብል ዓለሚን ስብሓነ ወተዓላ ዝዝክሮ ዘለኹን ገለሲ ጠጠው ኣይብልን ለይትን መዓልትን። ወላ ደቂሰ ተባሂለ ገለ ዕሪፈ ኣለኹ ገለ መታት ዓይነይ ተዓሚቱ ግን ልበይ ኣይድቅስን እዩ። እዚ ናቶም ካስያ ረብል ዓለሚን ስብሓነ ወተዓላ ዝሃቦም ንዖም ካልእ ሰብ ክፍጽሞ ዘይክእል ነገር ማለት እዩ። ለኣኑ ሓደ ሰብ እንድሕር ደቂሱ ሞይቱ ማለት እዩ። በጀካ ናይ ሰይድና ሙሓመድ ሰለላሁ ዐለይሂ ወሰለም። ምስዚ ኩሉ ሰይድና ሙሓመድ ሰለላሁ ዐለይሂ ወሰለም ተጓኒፎም፣ ስሕሪ ተገይሩሎም፣ ተሳሒሮም። ጠይብ፣ ሓደ ሰብ እንድሕር እቲ ኣዝካር ናተይ ይገብር እዩ ገለ መታት ምስኡ እኮ እየ ኣነ ተወቢለ እንድሕር ኢልና ንብሎ፣ እዚ እምቲሓን፣ እዚ እብትላእ ካብ ረብል ዓለሚን። ተጸመሞ፣ ተጻወሮ፣ ረብል ዓለሚን ኣጀር ክህበካ እዩ። እቶም ካልኦት ግን ጠይብ ብድኽመትኖም እዮም። ብድኽመትና ንሓንሳብ ኣብ ከምዚታት ዝኣመሰለ ንወድቕ። ኣነ እተን ኣዝካር ናተይ ካይገበርኩ ውዒለ ዓይኒ ሰብ ጎድኣኒ። ሓደ ነገር ተገይሩ ዝነበረ ምኩን እጎድኣኒ። ኣነ እኮ እየ ኣነ ዕድል ሂበዮም ንዓኣቶም እምበረይ። ኢልካ ዕድል ሂበዮም። ሽዓ መዓልቲ ኣነ ብዘይ መከላኸሊ ክንቀሳቐስ ውዒለ ማለት እዩ። ኸላስ እዛ ነገር እዚኣ ተጓኒፋትኒ። ድሓር ስለዚ ስብሓን ሓደ ኣላህ። ሰብ ኣቡ ሓኒፋ፣ ምናልባት ኣብሽር። ብዙሓት ሰባት እውን ኣብዚ ሓደ ካብቲ ጌጋታት ማለት እዩ ዝገብርዎ፣ ኣብቲ መዓልቲ እቲ ኣብ መርዕኦም መዓልቲ ሰላት ኣይሰግዱን፣ ወይ እታ ጓል ኣንስተይቲ ኣትያ ናብ ኮፌር ዓስራ ተሕልፍ፣ መቕሪብ ተሕልፍ፣ ኣብኡ ነዊሕ ግዜ ትገብር ማለት እዩ፣ ወይ ናይ ሰዓታት ናይ ሰላ ኣየድህቡሉን ማለት እዩ። እንደገና ሙሉእ ለይቲ እውን ሓደ ሓደ ግዜ ጓይላ ሓድሩ፣ ኣብ ጓይላ ሓዲሮም ገለ እዚታት ሕጂ ኩሉ ካብቲ እስልምና ወፃእ ዝኾነ ነገራት እንዳገበርና እንከለና ማለት እዩ። እዚ ነገራት ከጓንፍሲ ጠቢዒ እዩ ማለት እዩ። ምክንያቱ መከላኸልታት ኣይገበርናን ንሕና። እቶም ሰባት ርሕቕ ኣለዎ ማለት እዩ። ከምዚ ዓይነት ዝገብሩ ሰባት ርሕቕ ኢሎም ኣለዉ ካብ ኣላህ ስብሓን ወተዓላ። ስለዚ ነርጃዕ ኢለላህ ማለት ናብ ኣላህ ተመሊስና እቶም ገብሮ ዝግባኣና ናይ ሓዳርሲ እንታይ ክንገብር ኣለና ቀዲምና፣ በቲ ናይ ሱና ናይ ረሱል ሰለላሁ ዐለይሂ ወሰለም ናብኡ ክንመጽእ ኣለና ማለት እዩ። ضروري ናይ ግድን። እዚኣ ስብሓንላህ እታ መዓልቲ እቲኣ ካብቲ እቶም ሸይጣውንቲ ዝበለና ረብል ዓለሚን ስብሓን ወተዓላ፣ እቶም ሸይጣውንቲ እንታይ እዮም ዝገብርዎም ነቶም ደቂ ሰባት? ወኣዘሁም ኣዛ። ሸይጣን ነዞም ሰባት እዚኣቶም በቃ የእዞም ምሻለካ ኣዛ። ሓደ ሰብ ስብሓንላህ። ክሰምዕ እንከሎ ገለመታት እንከሎ ምሽ ይንቀሳቐስ ብውሽጢ እንታይ ዝበሃል ከምኡ ክገብር እኮ እዩ ዝሓድር እቲ ሰብ። እንታይ ኢኻ ንመን ኢኻ እሞ ትፅውዕ ዘለኻ? ነቶም ሸይጣውንቲ ትፅውዖም ኣለኻ ሽዑ። ንመን እዮም ተሐጉስ እዚኣ? ሕጂ እዚ ኩሉ ጓይላ ገለመታት ክትሪኦም ከለኻ ገሊኦም እቲ እክትላጥ ዝበሃል ኣብ መንጎ ደቂ ኣንስትዮን ደቂ ተባዕትዮን ገለመታት ንመን እዩ ተሐጉስ እዚኣ? እስከ ሽዑ ኣብዚ ክትጥምት እንከለኻ ሃል መላኢካ ኣለዎ ምሳና ክትብል ትኽእል? ጠይብ፣ እቲ ኣፍጀር እቲ ዝኸፍአ ሽዑ ተዳፊሩ መላኢካ ኣለዎ ክብለካ ኣይክእልን። ይብለካ ላ ላ በጀከ ሸይጣን ተዘይኮይኖም ካሊእ። ጠይብ፣ እሞ እንታይ ደኣ ደሊና ኣብዚ ሽዑ ዝካየድ ንዓቶም ጥራይ ከይኮነሲ ኣብ መርዓ ገለ ነቶም መርዓውን መርዓትን ኣኩን ጥራይ ትፈርሕ፣ ሓቲ ነቲ ሰብ ተዓዲሙ ዝመጽእ እኮ እዩ። ኣብ መርዓ እንዳ ክስቶ እኮ እየ ረኺበያ፣ ኣብ መርዓ እንዳ ክስቶ እኮ እየ ረኺባትኒ፣ ከምዚኣ እኮ ኣብቲ መርዓ እቲ ዕዱም ሰብ ኣብቲ ዕዱማት ማለት ከዓ ተዓዲሞም ተዓዲሞም መፅኦም ዘለዉ ማለት እዩ። ብዘይ ኣግባብ ስለ ዝመፁ ስብሓንላህ። ፍዕለን ኣብቲ መርዓ ረኺበያ፣ ኣብቲ መርዓ ኣቢለያ ገለመታት ሽዑ መፅእ እዚታት ኩሉ መፅእ ማለት እዩ። እዋይ ሓንቲ ጥምተኒ ዝነበረት ሙሉእ ምሸት እኮ እያ ከምዚኣ ይኮነት። እንታይ ምስ ገበርክያ? እንታይ ዝኣመሰለ መከላኸሊ ንስኺ ተኸዲንኪ ኣለኺ ወላ እንታይ ዝበሃል ጌርኪ ኣለኺ፣ እቲ ኩሉ ካብ ርእስኺ ሒዛ ክሳብ እግርኺ ኩሉ ረኣዩኒ እዩ ዝብል ዘሎ ንሱ። ንስኺ ተገዲስኪ ክንደይ ሰዓታት ሰብ ክሪኤክን ክጥምተክን በተን ካልኦት ምሻለኪ ካብኣተን ዝበለፅኪ ንክትኮኒ ገለመታት ዝገበርክዮ ብዙሕ ነገራት ሲ ኣይረኣዩን ዶ? ያላ ከምኡ ኢና ነተን ኣሕዋትና ንብለን ኩሉ ግዜ ተገደሳ በጃኽን። ዓይኒ ሰብ ክፉእ እዩ ወላሂ። ዓይኒ ሰብ ክፉእ እዩ። ሓደ ሰብ ከምቲ ዝብሉኻ ዓረብ ክምስሉ እንከለዉ ያኒ ሳንቲም ናይ ጥዕና መከላኸሊ ንስኻ ትገብሮ ናይቲ ጥዕና ትገብሮ እበልፅ ካብ ንስኻ ብመላይን ዓይኒ ዝኣትዎ ኣፋውስ ሽዑ እንታይ ዝበሃል ያኒ ክትረኽበሉ ኢልካ ንስኻ ትጓይ እንታይ ዘእትወካ ነገር ኣሎ? ዓይነ ሰብ ክፉእ እዩ ብዝወሓደ ግደፉ ናይ ንስኻ ሽዑ መዓልቲ ዕድል ሂብካዮም ናይ ገሊኦም ሓሳዳት ዝኾኑ እንታይ ዝበሃል ክዝርጉን ከብሉን ኢሎም መፂኦም ብዙሕ ነገራት ነቶም ሰባት ክገብሮም ዝኽእሉ። ጠይብ ሓደ ሰብ መከላኸሊ ናይ ግድን ክገብር ኣለዎ። እቲ ዝበለፀ መከላኸሊ ዱዓ ናይ ረብል ዓለሚን ስብሓነ ወተዓላ ከምቲ ዝበሉና ሰይድና ሙሓመድ ሰለላሁ ዐለይሂ ወሰለም እንተተረኺቡ እወ መፀካ እየ። ተዓረፍ ኢለላሂ ፊ ረኻእ የዕርፍከ ፊ ሽዳ። ረብል ዓለሚን ስብሓነ ወተዓላ ኣብ ግዜ ናይ ርህራሄን ራህዋ ናትካ ናብቲ ግዜ ሰላም ፍለጦ ንረብል ዓለሚን ስብሓነ ወተዓላ ኣብቲ ግዜ ሕሱም ዝኾነ ግዜ ፀገም ኣብቲ ግዜ ናይ ፀገምካ ረብል ዓለሚን ስብሓነ ወተዓላ ፈልጠካ ማለት እዩ። እዚ ነገር እዚ እንተ ደኣ ተራኺቡ ካልእ እንታይ ዝበሃል የብሉ መፍትሒ የብሉን በጀካ እታ ቁርኣን ወዱዓ። ቁርኣን እቲ ሩቅያ ገለምታት ንብሎ ዘለና እኮ ሓደ ክፍሊ ካብ ዱዓ ማለት እዩ። ረብል ዓለሚን ንሕና ዱዓ ንገብረሉ ዘለና በታ ንሱ ሸርዓዊ ዝኾነት ኣገባብ ዝሃበና ረብል ዓለሚን ስብሓነ ወተዓላ በዚኣ ጌርኩም ክትሓትኑ ትኽእሉ ኢኹም ነቲ ሕማም ከልቅቖ። ከምቲ ልክዕ ሓደ ሰብ ኸይድ ናብ ሓኪም ከምዚ ዝኣመሰለ ሕማም ኣለኒ እዚኣ ዝኣመሰለ እታ ፈውሲ ናታ ዝኾነ ኣይኮነ ዓይኑ ዓሚቱ ዝህቦ ግን ደኣ ኸኒ ናይዚኣ ሕማም ከምዚኣ ከምኡ ድማ ናይቲ ሕማማት እቲ ብዓይነ ሰብ ዝመፅእ ይኹን ብስሕሪ ዝመፅእ ጠይብ ረብል ዓለሚን ስብሓነ ወተዓላ ዝገበሮ ፈውሲ ናቱ እቲ ቁርኣን። ፈባዕሎም ድዮም ክቐርኡ ናብ ሰብ ድዮም ክኸዱ እዚ ያኒ ንዖም ዝምልከትዎም ጉዳይ ግን ደኣ ኸኒ እቲ መውፅኢ ካብ ከምዚታት ዝኣመሰለ ወይ ድማ ፈውሱ ነዚታት ዝኣመሰለ ቁርኣን እዩ። ረብል ዓለሚን ስብሓነ ወተዓላ ካብ ከምዚታት ዝኣመሰለ የድሕነና ብኢዝኒላህ ዓዘ ወጀል እንሻኣላህ። ኣሚን ኣሚን ኣጅመዒን እንሻኣላህ። ባረከላህ ፊክ ኣቡ ሓኒፋ ዝሃብካና ክሳብ ሕጂ ዳርጋ እታ ሰዓት እውን ኣኺላ ኣላ። ኢላ እቲ ዝመፅእ ዘሎ እንሻኣላህ ካብቲ ሕጂ ልዒልናዮ ዘለና ነጥብታት ክንቅፅል ኢና ማለት እዩ ዝመፅእ ዘሎ ግዜ። ባረከላህ ፊክ፣ ሽኩረን ጀዛከላህ ኸይረን በቲ ዝሃብካና እንዳመስገናካ ከምኡ እውን ነቶም ክቡራት ሰማዕትና ኣብዚ ዘለዉ ነዚ ዝከታተሉ ሰሉስ ሰሉስ ክከታተልዎ ነዚ ናይ ሩቅያ ሸርዕያ ዝኾነ ሕቶ ዘለዎም ከዓ ኣብቲ ናይ ዋትስኣፕ ኣብ ተፃሒፉ ዘሎ ሻሻ ኣብ ዝኾነ ዓለም ዘሎ ቦታ እውን ብ12521 ወይ ከዓ 12521 ናይል ሳት ኢሎም ኣብ ዝኾነ ቦታ ክረኽብዎ ይኽእሉ ማለት እዮም ብቴሌቭዥን ዓዲ ኖርማል። ስለዚ ንኩላትኩም እንዳመስገንኩ ናይ ሎም መዓልቲ መደብና በዚ ንውድእ ኣለና። ዝመፅእ ዘሎ ሰሙን ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወራህመቱላሂ ወበረካቱ።